ክቡራት ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? እንኳዕ ብደሓን ናብ ፕሮግራምና መጻኹም። ኣብቲ ዝሓለፈ እዋን ብዛዕባ ግርጭትን ኣፈታትሑን ኢና ተዘራሪብና ነይርና። ሎሚ ድማ እዚ ግርጭት እንድሕር ዘይተፈቲሑ ብግቡእ ዘምጽኦ ሳዕቤናት ብሓደ ኮይንና ክንርኢ ኢና። ብሓቂ ዛፍየ፣ ጽቡቕ ዘይደሊ ሰብ የለን። ሓዳሩ ጥዑም ክኾነሉ ዘይብህግ ሰብ ደሎ ኣይመስለና ባዕለይ። ደቁ ኣብ ገዝኡ ደስ ኢልዎም ከንብር ዘይደሊ ሰብ ከኣ የለን። ግን ድሌት ጥራይ እኹል ኣይኮነን፣ ክስራሕ ድማ ኣለዎ። ክንሰርሖ ዘሎና ነገራት ኣሎ። እቲ ዝሓለፈ ሰሙን ዝበልናዮ ኣፈታትሓ ግርጭት ኢልና ነይርና። ሓንቲ ላ ኩሉ ሳዕ ንመስሓቕ ደቐምጣ ኣባህላ። ሓደ ሓረስታይ ነይሩ ዛፍየ። እዚ ሓረስታይ እዚ ተመርዓዋ ሰበይቲ ካብ መጠን ላዕሊ ሓያል ነገረኛ እዩ ነይሩ። ናብኡ ኩሉ መከራ መከራ ኮይኑ፣ ነዊሕ ከይጸንሐ ሓሚማ ሞይታ። ሓሚማ ምስ ሞተት በቲ ሓደ ፍርቂ ልቡ ሓዘን እዩ፣ በቲ ሓደ ፍርቂ ልቡ ኸዓ ዋ ተገላጊለ ኢሉ። ድሕሪ እዚ ነዊሕ ከይጸንሐ እቶም ቤተሰቡን ፈተውቱን ገና ንእሽተይ ኢኻ ዘለኻ፣ ተመርዖ ተመርዖ ኢሎሞ ናይ ዓድና። ኖ ኢሉ። ብትግርኛ እንታይ ይብሉ? ተመን ዝረኣየስ ብልሕጺ ተዳህለ ይብሉ። ሕጂ ብሓንጎሉ ኩለን ደቂ ኣንስትዮ ሕማቓት እየን፣ በቃ ክፉኣት እየን ኢሉ እዩ ሓሲቡ። ሓደ ግዜ ግን እናነውሐ እቲ ግዜ ምስ ከደ ኣምጺኦም ቤተሰቡ ሓንቲ ሰበይቲ ኣመርዕዮም። ኣይደለያን። ተመርዕዩ ወዮ ሰብኣይ፣ ተረኣያታ ሰበይቲ ካብ መጠን ላዕሊ ጥዕምቲ እያ። ደሓር ንዓይ ዲኺ ከተታልልኒ? 3 ወርሒ እቲኣ ኣብ 3 ወርሒ እያ ተቐይራ። 3 ወርሒ ክበኪ ከመይ ደሓን እናበለ ኣብ 3 ወርሒ ክሪኣ ከሎ ዕለት ዕለት እናጠዓመት እናጠዓመት ዝበለጸት እናኾነት ዝበለጸት እናኾነት ከይዳትሉ። ምክንያቱ እቲ ዘድልዮ ነገር እንዳፈለጠት በቃ ካብ ርሑቕ ከይዳ እያ ጎያ ትቕበሎ። ካብ ማሕረስ ክመጽእ ከሎ ምስ ኣተወ በቃ ምግቢ ኩሉ ተሰሪሑሉ ይጸንሕ፣ እግሩ ተሓጽቦ ኢሉ 3 ወርሒ ምስ ኣኸለ እዚኣስ ጉርሒ ኢላ እያ። ወርሒ ክውስኸኪ ኢሉ። ወርሒ ከዓ ወሲኽላ። ኣብ 4 ወርሒ ሰበይቲ ዝያዳ እናጠዓመት ከይዳ እግሩ ከምዚ እናሓጸበቶ ከላ ይሪኣ ሪኣ ሪኣ ነይሩ ጸኒሑ። ደሓር ጭው ኣቢሉ ጸፊዕዋ። ደሓር ኣብ ታሕቲ ኮይና ቅንዕ ኢላ፣ ውይ እንታይ ገይረኩም ኢላ። ክሳዕ ሕጂ ኣበይ ነይርኪ? ክሳዕ ሕጂ ኣበይ ነይርካ ክበሃለሉ ዝኽእል ሓዳር ክህልወና እናኸኣለ ምጽፋዕ ምትህራም ዘይብሉ፣ መዓልቲ መዓልቲ እናጠዓመ መዓልቲ መዓልቲ እናጸበቐ ክኸይድ ዝኽእል ሓዳርና ክንኣቱ ገዛና ደስ ኢሉና ክንኣቱ ደቅና ደስ ኢሎም ክሕጎሱ ዝኽእሉ ሓዳርሲ ሰኣን እቲ ግርጭታት ጽቡቕ ጌርና ምፍታሕና ንዓና ይጥዑም፣ ደቅና ይጥዑም፣ ንኹልና መከራ ንርእየሉ ይበዝሕ ኣሎ። ኣብ መንጎ ሰብኣይን ሰበይትን ዘሎ ዘይምርድዳእ ብእዋኑ እንድሕር ክፍታሕ ዘይተኻኢሉ ኣብ ክልቲኦም ኣብ መንጎኦም ዘሎ ፍቕሪ ከዝሕሎ ይኽእል። እቲ ምቅርራቦም እንዳተረሓሓቁ ክኸዱ ክገብሮም ይኽእል። እቲ ነገር እውን ኣብ ልቦም እንዳመረረ ከቢድ እንዳኾነ እዩ ዝኸይድ። እዚ ድማ ብዙሕ ሕማቕ ዝኾነ ሳዕቤን ኣለዎ። ናይ ሓደ ጥዕና የበላሹ። እንድሕር ሓጎስ ዘየሎ፣ ሰላም ዘየሎ ኣብ ቤትሲ ነቲ ሰብኣይ ጥዑም ኣይኮነን፣ ነታ ሰበይቲ እውን ጥዑም ኣይኮነን። ስለዚ ጥዕናኦም ብቀሊሉ ክጥቃዕ ይኽእል እዩ። ካልኣይ እቲ ኢሞሽኖም ኩሉ ክጉዳእ ይኽእል እዩ። ሓጎስ የለን፣ ሰላም የለን። ሳልሳይ ድማ እቲ ዘለዎም ርክብ ክበላሾ ይኽእል እዩ። እንድሕር ሰብ ኣብ ውሽጡ ሰላምን ዕረፍትን ዘይብሉ እቲ ዘለዎ ርክባት ምስ ደቂ፣ ምስ ቀረብ ቤተሰብ፣ ምስ ቤተ ክርስቲያን፣ ብስራሕ ኣብ ኩሉ ሲ ነቲ ሪሌሽንሺፕ እውን ኣፌክት ክገብሮ ይኽእል እዩ። ብሕልፊ ድማ ምስ እግዚኣብሔር ኣምላኽ ዘለና ርክብ ብጣዕሚ እዩ ዘውርዶ። ሰይጣን እውን በዚ ይኸስስ፣ እስኻ ከምዚ ኮንኪሲ፣ እስኺ ከምዚ ይብል። ስለዚ ካብ እግዚኣብሔር ናይቲ ሰብ ልቢ እውን እንዳረሓቐ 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 ክኸይድ ይገብሮ እዩ። ስለዚ ሲ እቲ ዘምፅኦ ሳዕቤን ብቐሊሉ ዝረኣይ ኣይኮነን። ኣብ ኩሉ ማንነት ናይ ሰብ እዩ ብዙሕ ውድቀት ዘምፅእ። እቶም ንሓዳር የመቅሩ እዮም ዝበልናዮም ዛፍየ፣ ንሶም እናጎደሉ ክኸዱ ከለዉ ናይ ሓቂ ክትጋራጮ፣ ኣብ ማእኸልካ ሽዑ ክፍተት እናተፈጥረ ክኸይድ ግድን እዩ። ንኣብነት ምትእምማን ኢልና ኣሕሊፍና ነርና መደብ። እንድሕር ምትእምማንና እናጎደለ ኸይዱ ብርግጽ እናተረሓቕና ኢና ክንከይድ። እቲ ምትሕልላይ እንድሕር ጎዲሉ ብርግጽ ኣብኡ ክፍተት እዩ ዝፍጠር። እሞ ድማ እቲ ምልዛብና ምዝርራብና ድማ ኣብዚ ኩሉ ጉዳያት ብዛዕባ እቲ ስጋዊ ስምዒት ኢልና ኣለና፣ ብዛዕባ ገንዘብ ኢልና ኣለና፣ ብዛዕባ ቤተሰብ ኢልና ኣለና። እዚ ኩሉ ክትዘራረበሉ ከለኻ ክትፈትሖ ትኽእል ኢኻ። ዘሎካ እናተፈራርሕካ ክትከይድ ከለኻ ጸገም ኣሎ። ሓንሳብ ግን ኣነ እውን ትኽክል እየ፣ ኣነ እውን ትኽክል እየ ክበሃል ከሎ ግን ኣብ ማእኸልና ሓደ ክኣቱ ኣለዎ። ምኽንያቱ ኣነ ትኽክል እየ፣ ንስኺ ትኽክል ኢኺ። ስለዚ ክንሰማማዕ ኣይንኽእል ኢና። ኣብኡ ኢና ሎሚ ኣትሪርና እውን ክንዛረብ ዝድሊ። ካብ ቃል ኣምላኽ ኣብ ማቴዎስ 18 ጎይታ ብዛዕባ እዚ ኣነጺሩ ምሂሩና ኣሎ። ካብ ቁጽሪ 15 ዘሎ እሞ ኣንብብያ ዛፍየ። ሓውኻ እንተበደለካ ኪድ ንስኻን ንሱን ኣብ በይንኹም ግንሓዮ፣ እንተሰምዓካ ንሓውኻ ረባሕካዮ። ናይ መጀመርያ ስጉምቲ ከምዚኣ እያ። ሓውኻ እንተበደለካ፣ በዲሉኒ ኣሎ ኢለ እንተ ደኣ ሓሲበ፣ እዚ ኣብ ሓዳር ይኹን ኣብ ኩሉ፣ ኣብ ቤተክርስትያን ይኹን ኣብ ስራሕና ይኹን፣ ሰብ በዲሉኒ ኢለ እንተ ደኣ ሓሲበ፣ መጀመርያ ተበዲለ ዘለኹ ከይደ በይኑ ክገንሖ ኣሎኒ። መጀመርያ ግን ንዕኡ ንበይኑ እየ ዝገንሖ። ነቲ ሰብቲ ከይተዛረብካዮ ንኻልእ ሰብ ምዝራብ ጌጋ እዩ። ኣብ ማእኸል ዓራቒ ከተምጽእ ኣይትኽእልን ኢኻ፣ መጀመርያ ምስቲ ሰብቲ ተዛሪብካ እንተዘይኮይንካ። ክትዛረቦ ከለኻ ድማ ተረዲኡካ ከም ዘሎ ኣረጊጽካ ትፈልጥ። እዝን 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 በዲልካኒ ኢልካ ጽቡቕ ጌርካ ተትሕዞ፣ ኣነ ኣይበደልኩ እንተ ደኣ ኢሉ፣ ንሱ እውን ጃስቲፋይ ዝገብሮ ነገር ወይ ንሱ ቅኑዕ ኣለኹ ድብሎ እንተ ደኣ ኣሎ፣ ቀጽል እያ። እንተ ዘይሰምዓካ ግና፣ ብኣፍ ክልተ ወይስ ሰለስተ ምስክር ኩሉ ነገር ክጸንዕ፣ ሓደ ወይ ክልተ ምሳኻ ውሰድ። ካብዚ ሕጂ ሓደ ወይ ክልተ ሰብ ከተእቱ ክትክእል ኣሎካ። ምኽንያቱ ረእዮ እንዶ ዛፊተይ፣ ኣነ ትኽክል ኣለኹ ብል ኣለኹ፣ ንስኺ ትክክል ኣለኺ እንድሕር ኢልኪ፣ ሓደ ሰብ ክመጽእ ኣለዎ ምእንቲ መና ትኽክል ምዃኑ ክሕብረና ዝኽእል። እወ፣ ኣብ መንጎ ዝኸውን። እንተዘይኮይኑ ክንረዳዳእ ንኽእለሉ መገዲ የልቦን። ግርጭት ኣፈታትሓስ እዚ ቃል ኣምላኽ ጽቡቕ ገይሩ ኣቐሚጥዎ ኣሎ። ግን እቲ ኣብ መንጎኻ ኣብ ቤትካ ዘሎ ጸገም ኣውጺኻ ንምዝራብ ግን ብጣዕሚ ከቢድ ኮይኑ እዩ ዝርእዮ። ዛፊየይ፣ ብሕልፊ ህዝብና ውሽጥና ዘሎ ነገር ብጣዕሚ ሕቡኣት ኢና። ብሕልፊ ውድቀትና ወይ ድኻምና ሰብ ከይርኢሲ ኩሉ ኢና ንገብር። ስለዚ ከምዚ ኣሎ፣ ሓግዙኒ ምባል ወይ እስኪ ኣብ ማእኸል ሽማግለ ኮንካ እቶ ምባል ብጣዕሚ ይኸብዶ። ምስዚ ድማ ብሕልፊ ደቂ ተባዕትዮ ናይ ባዕልና ኢጎ ኣሎና። ወዲ ተባዕታይ ኣነ ክእሎ እዩ ዝብል። መን እዩ ካልእ ሰብ መጺኡ እሞ ንዓይ ክምህረኒ? መን እዩ እሞ ካልእ ሰብ ንዓይ መጺኡ ሲ ሓዳረይ ክፈትሓለይ? ብባዕለይ ዝፈትሖ ዝብል ኣሎ ብዙሓት ደቂ ተባዕትዮ። ደቂ ኣንስትዮ እውን ኣሎ። እንተ ደኣ ተፈቲሑ እኮ ዝበለጸ። ካብ መጠን ላዕሊ ጽቡቕ እዩ። እንተ ደኣ ዘይፍታሕ ኣሎ እናጎደልካ ትኸይድ ኣለኻ ግና እንታይ ክኾን ኢኻ ትጽበ? ሰብ ዶ እንታይ ክገብረካ? ማለት ሰብ ከይፈልጥ ተባሂሉ ሲ ብምሉእ ሓዳረይ ትኺዳ ኣተኽዎ እናወደቐ ክኸይድ ክገድፎ ግን ትኽክል ኣይኮነን። ምስኡን እቲ ሽማግሌ ኮይኑ ኣብ ማእኸል ዝኣትው ሰብ ሳይድስ ከይሓዘ ብሓቂ እቲ ሓቂ ክዛረብ ዝኽእል ሰብ ክኸውን ኣለዎ። ካልኣይ ድማ እቲ ናይ ልቦም ዝነገርዎ ክሕግዘና ኢሎም ኣውፂኡ ክነግረሎም ዘይክእል፣ ክዕቅበሎም ዝኽእል፣ ብፍላይ ሽሞም እንዳጠቐሰ ከምዚ ዘይብል ክኸውን ኣለዎ። ብዙሕ ግዜ ኣብቶም ግርጭት ዘለዎም ሰባት እንታይ ሕቶ መጽእ? መን እዩ ማእኸልና ክኣቱ? እሞ ብቑዕ ሰብ ደየለ ኢሎም ክሓስቡ ይኽእሉ እዮም። ናይ ሓቂ ሓንሳብ ምሳኻ ዘሎ ሰብ እውን ስለ ተናእሶ ንኻልእ ስለ ንደሊ ከይከውን ክንርኢ ኣለና። ምሳና ኮይኖም ሲ ክሕግዙና ዝኽእሉ እሙናት፣ ምስጢርና ደየውፁ፣ ክመዝኑ ድማ ዝኽእሉ ሰባት ክኾኑ ከለዉ ናይ ሓቂ ንዖም ክንጽውዕ ጽቡቕ እዩ። እዞም ሰባት እዚኣቶም ግን ኣንታ ክትጽልየሉ ኢኻ እናበሉ ድዮም ወላ ገለ ምስጢር ዘየውፅኡ? ነቲ ተባሂሉ ዘሎ ዝሰምዕዎ ምስጢር ክሕዙ ዝኽእሉ። ካልኣይ ንኹልኻ ደሓን ኣለኹም፣ ደሓን ኣለኹም ደይኮነስ ነቲ ዝተጋገየ ሰብ ኣብዚ ንስኻ ጌጋ ኣለኻ፣ ኣብዚ ድማ ንስኺ ተጋጊኺ ኣለኺ፣ ትዕርዮ ነይሩኪ ክብሉ ትብዓት ዘለዎም ሰባት ክኾኑ ኣለዎም። እንተ ተኻኢሉ ከምቲ ቃል ኣምላኽ ዝብሎ ዘሎ ሓደ ካብ ምዃን ክልተ ኮይንካ ትኸዶ ዓይነት ክኸውን ከሎ መልክዕ ኣለዎ። ምክንያቱ እቲ ሓደ ድሪኦ እቲ ሓደ ከይድዮ ይኽእል እዩ። እቶም ዘማኽሩ ክልቲኦም ማለት እዩ፣ እወ፣ ሽማግሌ። ተዛሪቦም ተዛሪቦም ንምኽሪ የቃንዑ። እዚ እውን ብሓደ መዓልቲ ክገብርዎ ቁኑዕ ኣይከውን። ሓንሳብ በበይኖም ፈሊኻ ነቲ ሰብኣይ በይኑ እንታይ ከም ዘለዎ ጸገማት ሰሚዕካ፣ ነታ ሰበይቲ እውን እንታይ ከም ዘለዋ ጸገም ሰሚዕካ ድሓር ከተራኸብዎምን ዝሓይሽ ክኸውን ይኽእል እዩ። እዚኦም ሰባት እዚኣቶም ግን ኣቐዲሞም ብዝመሰሎም ከይከዱ ወይ ተቐዲሙ ሓደ ሰብ ምስ ነገሮም ብኡ ባያዝድ ወይ ድማ ብኡ ተመሪሖም ጥራይ፣ ብኡ ጥራይ ከይርዩ ቅኑዓት ሰባት ክኾኑ ይግባእ። ያ። እዚኣ ግበር፣ ንስኻ እዚኣ ኣመሓይሽ፣ ንስኺ ድማ እዚኣ ኣመሓይሽ ምስ በልዎም፣ እወ። ድሕሪኡ ክርእይዎም፣ ክግምግምዎም፣ ከሳልይዎም ዓቢ ነገር እዩ። ከመይ ይኸዱ ኣለዉ ክብልዎም። እቲ ድበልናዮስ ጌርኩምዎ ዶ ኢሎም ፎሎ ኣፕ እንተዘይገይሮምሎም ኣዝዩ ከቢድ እዩ ዝኸውን። ከምዚ ጌርካ ግን ክዕርዩ ዝኽእሉ ሰባት ናይ ሓቂ እግዚኣብሔር ዝሃቦም ሰባት ግን ኣብ ማእኸልና ኣብ ኩሉ ቦታ ከም ዘለዉ ንፈልጥ ኢና። ካልእ እውን፣ ናይ ሓዳር ኣማኸርቲ ዝኾኑ ዕዮኦም ዝኾነ ዝተማህሩሉ ክርስትያን ኣማኸርቲ ኣለዉ። ስለዚ ገንዘብካ ከፊልካ ምእንታን ነቲ ሓዳርካ ክትዕቅቦ፣ ነቲ ሰላምካ፣ ነቲ ጥዕናኻ፣ ነኩሉ ነገር ክተቅንዑ ምእንታን ናብኦም ኬድካ ነቲ ትምህርቲ ክትመሃር ብጣዕሚ ሓገዝ ኣለዎ። ሓደ ሰብኣይን ሰበይትን ሓደ ግዜ ዝተጋራጭ። እወ። ተጋራጮም እዚ ሰብኣይ በቃ ምዝራብ ሲኢኑ ማኪና ኣልዒሉ ኸይዱ ስራሕ። ድሓር ኣብ ስራሕ ኮይኑ እውን ክሰርሕ ኣይከኣለን። ንምንታይ ሃዲሙ እዩ? ንምንታይ ሃዳሚ ይኸውን? እዚ ክንዛረበሉ ኣለና ኢሉ ካብቶም ኣፈታትሓ ግርጭት ዝበልና እወ። ክንላዘብ ኢሉ ተመሊሱ። ገዛ እንተመፀ ሰበይቱ ነዚ ሻንጣታት ስቕ ኢላ ትመልእ ክዳውንታ ኩሉ ፓክ ትገብር ፀኒሓቶ። ናበይ ኢኺ ኢልዋ? ናብ ዝደለኽዎ ኢላቶ። ኣሃ ኢሉ። ልክዕ ከምዚ ኢሉ ከዓ ንሱ ከዓ ሻንጣታት እናምፀ ነቲ ቦርሳታት ክመልእ ጀሚሩ ክዳውንቱ። እወ። ርእያ ኣቢላቶ። ንስኻ ኸ ናበይ ኢኻ? ኢላቶ። ናብቲ ስቕ ትኸድዮ። እቲ ዝኣተናዮ ኪዳን ናብቲ ትኸዶ ብሓንሳብ ክትከይድ እዩ ኣቲኻዮ። ያ። ከምኡ ኢና ኣቲና። ብሓንሳብ ከይንፈላለ ብሂወት ክሳዕ ዘለና ኢልና ዝኣተናዮ ከምዚ እናበለ፣ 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 እናበለ ግን ናብ ዘየድሊ ነገር ከይምርሕ ኩሉ ሳዕ ክንጥንቀቐሉ ኣለና። ኣብዚ ከምዚ ዓይነት ኩነታት ዘለዎ፣ ገዛ ዝዓብዩ ቆልዑ እውን እቲ ዘሎ ዘይምርድዳእን ምግርጫውን ኩሉ ሻዕ ኣብ ወለዶም ዝርእይዎ ኣብቲ ህይወቶምን ኣብ ኩሉ ናብኦምን ነቶም ቆልዑ ብጣዕሚ እዩ ዝጸልዎም። ስለዚ እቲ ኣብ መጀመርያ ኪዳን ክትኣቱ ከለኻ ፈቲኻዮ ወሲንካ ምዚ ሰብ እዚ ንኩሉ ሻዕ ክነብር ምስ ስጋ ኣምላኽ ዕድመ ዝሃበኒ ብምንም በዚ፣ በዚ፣ በዚ ከይገድፈካ ኢልካ ወሲንካ ዝኣተኻዮ ኪዳን ቀሊል ስለ ዘይኮነ ብሓቂ ኣብ ቅድሚ ኣምላኽ ልቢ ኣትሕት ኣቢልካ ንሓውኻ ነንሕድሕድካ ይቕርታ እንዳተገባበርካ፣ ይቕርታ እያ እታ መሰረታ። ዘይብድልሲ የለን። ኩሉ ሻዕ ምግርጫው ምብኣስ ክህልው እዩ። ዘየረዳድኣካ ነገር ስጋ ኣብዛ ምድሪ ዘለና ማለት እዩ። መላእክትታት ስለ ዘይኮንና። ስለዚ እቲ ኩሉ ዘጋጠመካሲ ይቕርታ፣ በቃ ብንጹህ ልቢ ይቕርታ፣ ከምቲ ቃል ኣምላኽ ዝብለና መሪር ስር ከይበቁል ኣብ ውሽጥና እሞ ከይሓንቀና ንምውፅኡ ዳሕራይ ከይኣቢ ግዜ ከይሃብናዮ እቲ ግርጭት ብእዋኑ ክንፈትሖ እዩ ጽቡቕ። ገለ ሰባት ልቦም እኮ ተፋቲሑ ኣሎ። ልቦም ተፈላለዮም ኣለዉ። ዳርጋ እቲ ናብርኦም እውን ከም ናይ ሩምሜትስ ዓይነት ምሽ ኣሎ፣ በበይኖም ዘለዉ ኣለዉ። ንደቅና ኢሎም ብሓንሳብ ዝጸንሑ ኣለዉ፣ ደቆም ክሳዕ ዝዓብዩ። ያ። እዚ ግን እቶም ከምቲ ትብልዮ ዘለኹ እቶም ቆልዑ እውን ይፈልጥዎ እዮም። ያ፣ ይፈልጥዎ እዮም። እዚ እውን ኣይኮነን እቲ ናይ ሓቂ ኣብነታዊ ዝኾነ ወይ ደስ ዝብል ሓዳርካ እዚ ይኮነን። ስለ ደቆም ኢሎም ክነብሩ ዘይኮነስ ነቲ ግርጭታቶም እዮም ክፈትሑ ዝግባእ። ሓደ እዋን እስራኤላውያን ነቲ መስዋእቶም እግዚኣብሔር ከም ዘይቅበሎ፣ እቲ ዝደልይዎ ድማ ክኸልኦም ከሎ፣ ንምንታይ? ንምንታይ ከም ዝኸውን ምስ በሉ፣ ኣብ ትንቢት ሚልክያስ ምዕራፍ 2 ካብ ቁፅሪ 14፣ "ስለምንታይ ድማ ትብሉ ኣለኹም?" እናበለ ተዛረቦ ከምዚ እዩ። ስለምንታይ እዩ ከዓ ትብሉ ኣለኹም? እግዚኣብሔር ኣብ መንጎኻን ኣብ መንጎ እታ ብፀይትኻን በዓልቲ ቃል ኪዳንካን ክነሳእ ዝጠለምካያ ሰበይቲ ንእስነትካ ምስክር ስለ ዝኾነ እዩ። ሓደ ዶ ኣይኮነን? ነዚ ዝገበረ ንሱ እውን ዕዙዝ መንፈስ ነበሮ። እቲ ሓደ ኸ ስለምንታይ እዩ ነዚ ዝገበሮ? ዘርኢ ኣምላኽ ስለ ዝደለየ እዩ። እምበኣርሲ መንፈስኩም ሓሉ። ነታ ሰበይቲ ንእስነቱ ኸዓ ሓደ እኳ ኣይጥለም። ምፍታሕን ንኺዳኑ ብዓመፅ ዝኸድኖን እጸልእ ኣለኹ ይብል እግዚኣብሔር ኣምላኽ እስራኤል። ስለዚ ከይትጠልሙ መንፈስኩም ሓልዉ ይብል እግዚኣብሔር ጎይታ ሰራዊት። እግዚኣብሔር እቲ ብንእስነትና ኸማን ዝኣተናዮ ኪዳን ክንጠልም ፍጹም ከም ዘይደሊ፣ ፍትሕ ከም ዝጸልእ እግዚኣብሔር፣ "ፍትሕ ጸላእኩ" ይብል እግዚኣብሔር። እዚ ምጥላምን እዚ ፍትሕን እግዚኣብሔር ከም ዘይሰማዓሉ መጀመርያ ንፍለጥ። እዚ ኩነታት እናረኣናዮ ክንከይድ ከለና ግን ብዙሕ ሰብ ኣብ ፍትሕ እዩ ዝኸይድ ዘሎ። ቁፅሪ ፍትሕ ኣዝዩ እናማዕበለ እናበዝሐ ይኸይድ ኣሎ። እዚ ግን ኣንጻር ፍቓድ እግዚኣብሔር እዩ። እዚ ኣብ ሚልክያስ ዘሎ ከሎ ግን ጎይታ የሱስ እውን ዝደገመሎም ነገር ነይሩ። ኣብ ማቴዎስ ምዕራፍ 5 ብዝሙት ምኽንያት ግን ክትፋታሕ ከም ትኽእል ኣሚጥዎ ኣሎ መፅሓፍ ቅዱስ። እንድሕር ዘምዩ ተረኺቡ እቲ ሰብቲ ክትፈትሖ ፍቓድ ኣለካ ማለት እዩ። እዚ ማለት ግን እዛ ዝሙት እትብል ዘላ ቃል ሓደ ግዜ ገለ ስለ ዝፈጸመ ወይ ስለ ዝበደለ ገለ ኣይኮነን። ምክንያቱ እታ ቃል እቲኣ ብግሪክ ፖርኒያ ትብል ቃል እያ። እዚ ማለት ድማ ዳርጋ ኩሎም መፅሓፍቲ ከም ዝሰማምዕሉ ወላ መፅሓፍ ቅዱስ ዝገልፁ ዘለዉ ሰባት ከም ዝሰማምዕሉ ወልፊ ናይ ዝሙት ንዘለዎ ሰብ ካብቲ ዝሙቱ ፍጹም ክላቕ ዘይከኣለ ተነጊርዎ ተማዒዱ እውን ዘይሰምዕ ኣብኡ እንድሕር ኣትዩ በዚ ምክንያት እዚ ጥራይ ክፍታሕ ከም ዝኽእል እዩ ቃል ኣምላኽ ዝነግረና። ኣብቲ ምዕራፍ 18 ከም ደንበብናዮ እንተ ደኣ ንሶም ክልተ ኮይኖም መፂኦም እውን እንተ ደኣ ክፈትሕዎ ዘይክኢሎም እሞ ተነጊሩ እንድሕር ዘይሰምዕ ኮይኑ ድሕሪኡ ከም ተጋዊ ቆፀሮ ዝብሎ ከምኡ ክቁፀር ዝኽእለሉ ደረጃ ምስ በፅሐ እዩ ዝኸውን ማለት እዩ። ሓደ ሓደ ግዜ እውን ኣብ ገዛ ነታ ሰበይቲ ንህይወታ ዘስግእ ዓይነት ኩነታት እንድሕር ሃልዩ፣ ብዙሕ ምትህርራም እንድሕር ሃልዩ፣ ክቀትለኬ፣ ክሓርደኬ፣ ከምዝታት ዝመሰለ ምፍርራሕ ተልዩ፣ እቲ እሳ እውን እንዳተፀቕጠት ፈሪሓ ንህይወታ ክትብል ወይ ንደቃ ክትብል ክትነብር ሲ እዚ እውን ልክዕ ኣይኮነን። ስለዚ ሕጊ ስለ ዘሎ በቲ ሕጊ መሰረት ንህይወታን ንህይወት ቤተሰባን ዘስግኣ ተኮይኑ ናብዚ ደረጃ እዚ ክትበፅሕ እውን ትኽእል እያ ይብል ኣነ። ከምዚ ዓይነት ገዛ እንተ ደኣ ኮይኑ ዛፍየ ንሳ ዝያዳ እናፈርሐት፣ ዝያዳ እናፈርሐት ትኸይድ። ንሱ ድማ ዝያዳ ሓይሊ እናተሰምዖ ከም ድላይ ክገብር ከም ዝኽእል እናመሰሎ ይኸይድ። ናይ ሓቂ ከምዚ ዓይነት ጉዳይ እንተ ደኣ ኣሎ ወዓል ሕደር ዘይብሉ ንሰብ ክንገር ከም ዝትውፃዕ ሰብ እንተ ደኣ ኣላ ተኣምኖም ሰባት ክትነግሮ ንመንግስቲ እውን ከተፍልጥ ከም ዘለዋ ምንም ሕቶ የብሉን። ከምኡ እናኾነ ድማ ተቐመጢ ዝበሃል ጉዳይ እዚ ኣይኮነን። ስለዚ ከምቲ ቃል ኣምላኽ ዝብለና ፍትሕ ሲ ጽቡቕ ምርጫ ኣይኮነን። ስለዚ በቲ ዘለና ሓይሊ ኩሉ፣ ብልብና እዚ ከይከውን ብኩሉ ነገር ልብና ሓደ ጌርና ነቲ ጸገምና ክንፈትሖ ሲ እግዚኣብሔር ይረድኣና እዩ። ምክንያቱም እግዚኣብሔር ኩሉ ሻዕ ሓደ ክንከውን ሰላምና ስለ ዝደሊ። ብተወሳኺ ድማ እቲ ፍትሕ ክግበር ከሎ ቀዳማይ ናይዚ ነገር እዚ ተጎዳእቲ ዝኾኑ እቶም ሰብኣይን ሰበይትን እዮም። ኣብ ኩሉ ነገሮም፣ ኣብ ኩሉ ማንነቶም፣ ዓብዪ ጉድኣት እዩ ዘምፅኣሎም። ካብ ቀፂሉ ድማ ውሉዶም፣ ቀፂሉ ድማ ቀረብ ቤተሰብ። ከምኡ እንዳበለሲ እቲ ናይ ሓደ ክልተ ሰባት ምፍልላይ ንክልቲኦም ጥራይ ጎዲኡ ዘይኮነ ዝተርፍሲ ብዙሕ እንትን ኣለዎ፣ ብዙሕ ነገር እዩ ዘዕነው። ብዛዕባ ናይ ሓዳር ትምህርቲ ክንምህሮ ዝደለናሉ ምኽንያት፣ እዚ ግዜ እዚ ኣዝዩ ከቢድ ይኸውን ኣሎ። እግዚኣብሔር ንትውልዲ እዩ ዝግደስ። ስለ ሓዳርና ናይ ሰብኣይን ሰበይትን ጥራይ ዘይኮነ ስለ ትውልድና እዩ እግዚኣብሔር ዝግደስ። ሰይጣን ድማ ንትውልድና ከጥፍእ እዩ ተላዒሉ ዘሎ። ስለዚ ናይ ሓቂ በቲ ንኽእሎ ንሕና እታ ዓቕምና ህዝብና ምእንቲ ሓዳሩ ክምእምእ ክጥዕሞ ኢልና ኢና ነዚ ፕሮግራም ነቕርቦ ዘለና። ኣሕዋተይ፣ ከመይ ኣሎ ሓዳርኩም? ከመይ ኣለኹም? ምናልባት ገሊኹም ናይ ሓቂ ተስፋ ተሳኢንዎ፣ ሓዳረይ ኣብ ሕማቕ ነገር እዩ ዘሎ፣ ሞይቱ እዩ ትብልዎ ትኾኑ ኢኹም። ሓደ ነገር ግን ክዛረብ እዩ። ኣልኣዛር ዝተባህለ ሰብኣይ ነይሩ ኣብ መጽሓፍ ቅዱስ። ማርያምን ማርታን ኣሕዋቱ የሱስ ክርስቶስ ክመጽእ ከሎ እንታይ ኢለኖ? "ኣልኣዛር እሞ ጨንዩ እዩ፣ ግደፎ፣ ሞይቱ እዩ፣ ኣርባዕተ መዓልቲ ኮይንዎ እዩ" ምስ በሎ፣ የሱስ ግን እንታይ ኢልዎ? "እመኒ ጥራይ፣ እመኒ" ኢልዎ። ብእምነት ግና ሎም መዓልቲ ከነተባብዓኩም ንደሊ። ተስፋ የብሉን ሓዳረይ ዝበልኩምዎ እኳ ክዕሪ ዝኽእል ኣምላኽ ኣሎና። ተስፋ የብሉን ዝትበሃል ነገር ኣብ ቅድሚ እግዚኣብሔር ግና ንሱ እዩ እግዚኣብሔር ተኣምራት ዝሰርሓሉ። ጥራይ ሓንቲ ነገር ድለዩ። ኣብኡ ሽዑ እንታይ ኢልወን? "ኣበይ ኣንቢርክኖ?" ኣብዚ ተቐሚጡ ኣሎ ምስ በልኦ ድማ ነቲ እምኒ ኣልዕልኦ ኢልወን። እቲ እምኒ ምልዓል ናይ ማርታን ናይ ማርያምን ናይቲ ብኡ ዘሎ ሰብን ስራሕ እዩ ነይሩ። ነቲ እምኒ መሰልዓልኦ ሽዑ ናተን ስራሕ ኣይኮነን። ሽዑ እንታይ ኢልዎ? "ኣልኣዛር" ኢሉ ብዓቢ ድምፂ ጨደረ ኢሉ፣ "ንዓ ውፃእ" ኢልዎ። ኣልኣዛር ድማ ከምቲ ተኣሲርዎ ዝነበረ ተጠምጢሙ እዩ ወፂኡ። ምስ ወፀ ድማ ፍትሕኦ ኢልወን። ምፍታሕ ድማ ናይቲ ሰብ ስራሕ እዩ። ናትና ስራሕ ኣሎ፣ ናይ እግዚኣብሔር ግን ስራሕ ኣሎ። ኣብቲ ናይ እግዚኣብሔር ስራሕ ኣቲና ክንሰርሕ ኣይንኽእል ኢና። ናትና ከይገበርና ግና ንእግዚኣብሔር እዚ ግበሮ ከዓ ክንብሎ ኣይከውንን። ናትና ስራሕ ክንሰርሕ ይፅበየና። በቲ ንኽእሎ ሓወይ መጀመርያ ትፅሊ ዶ ኣለኻ ብዛዕባ እዚ? ሓብተይ ናይ ሓቂ ኣብ ቅድሚ ኣምላኽ ትቐርቢ ዶ ኣለኺ? ሓደ ሕቶ እዩ። ካልኣይ ብትኽእሎ ኸ ትላዘብ ዘለኻ፣ ክትቅይሮ ዘለካ ወይ ክትቅይርዮ ዘለካ ክትቅይሪ ትፍትኒ ዶ ኣለኺ? ትሰማምዒ ዶ ኣለኺ? እዚ ሓዳር ክስራሕ ትደልዪ ዶ ኢኺ? ፍትሕ ማለት ውድቀት እዩ። ንኽልቴኻ ምውዳቕ እዩ። ካብቲ ዝነበረካ ህይወት ታሕቲ ምኻድ እዩ። ንዓኻ ጥራይ ዘይኮነስ ንጀነሬሽን፣ ንትውልድኻ እውን እዩ ዝወቅዕ። ስለዚ ምእንቲ ትውልድና ክጥዒ፣ እግዚኣብሔር ኣምላኽ ቤትና ከጥዕዮ መጀመርያ ንሕና እንኽእሎ ንግበር። እቲ ካልእ ግን እግዚኣብሔር ግን እሙን እዩ ክንብለኩም ደስ ይብለና። ስለ ትገብሩልና ኩሉ ምትብባዕ፣ ስለ ትሰዱልና ጥዑም ጥዑም ኮመንትስ፣ ሓሳባት ብጣዕሚ፣ ብጣዕሚ፣ ብጣዕሚ ደስ ይብለና፣ ነመስግነኩም። እግዚኣብሔር ኣምላኽ ይባርኽኩም ንብል። ኣብ ዝቕጽል መደብና ክሳዕ ንራኸብ እምበር ደሓን።